سلام كميتم سي كبرى سمعتنا بهرميني ميديا نلوم ربع شمون تقنبوت زي تدالو حصرت وانا وزيناتا تاسعبنا خنقرب لكم هنا نمكت لكم من عدمنا عندنا بتاتهم كنقدم سنة طبيباويت فيلهلمين أتروست أب ستوكولم أب زركب أنيميشن سكادمين أب زغربتو أكال بروجكت مرغاز خونا حتير فيلم من أمرنا تحزن مكان انسساتات من كافا سلف ديمقراطنا قدمي حفشاو مرجع شودن 2018 ናብ ማሕበራዊ መራኸቢታት ፕሮፓጋንዳ ንምፍራይን ንምዝርጋሕን ዘኽእሎም ኣገባብ ትሮል ፋክተሪ ምትእትታው መደብ TV4 ካላ ፋክታ ምቅልዓም ኣብ ኦስተርሱንድ ኣብ ዝርከብ ህንፃ መንበሪ ብዘጋጠመ ባርሓዊ ክልተ ሰባት መሟቶም ከምኡውን መብዛሕትኦም ፊንላንዳውያን ነቲ ብእስራኤል ኣብ ቃዛ ዝውሰድ ዘሎ መጥቃዕቲ ከም ዝቃወሙን ካልኦትን ዜናታት ሒዝናልኩም ቀሪብና ኣለና نمكتالكم دقيمنا نعدم نحجي بغطتا نابزر زراتم سنة باباوت فيلهلمين أتروست أب ستوكولم أب زركب أنيميشن سكادمين أب زغربتو أكال بروجكت مرغز وخنا حتصير فيلم أمرنا تحزان مكان انسساتات نظيفة لما يتحصر فيلم بزعبا مس انسساتات زت أساسر أبهلو مورالويات حساس بغزلو خطعات كقصل نمتبعي ሰብኣዊ ዝብል ኣርእስቲ ዘለዎ እዛ ፊልም ስቶፕ ሞሽንን 3ዲን 2ዲን ኣኒሜሽንን ተጠቒማ ዝተሰርሐት ኮይና ኣብ ዙርያ ወዲ 3 ዓመት ቶርስቶን ዘማእከለት እያ ዝህበይ ኣብ ታሕሳስ 2022 ኣብ መካነ እንስሳታት ፉሩቪክ ብጥይት ካብ ዝተቐትሉ ቺምፓንዚ ዝተባህሉ ዓሌት ኣባይ እቲ ብዕድመ ዝነኣሰ እዩ ስነ ጥበባዊ ትሮስት ኣብቲ ኣጋጣሚ እንስሳታት ከም መዘናግዒ ክንሕዞም ይግባእ ዝብል እምነት የብለይን ክትብል ንሬድዮ ሽወደን ገሊጻ ኣላ سلف ديمقراسي شودن قد محفشاو مرجع شودن 2018 أب محبراو مرخبيتات بروباغندا نمفراين نمزرقحن زخلهم أقباب ترول فاكتوري متتتام مدب TV4 كالا فاكتا كاليعام زي سلفي سموم زي تقلص محبراو مرخبيتات حسابات موزاي قصول خمزلهم اتمدب توسخ حبيرو لهم أكادي تزباو ركبات نايتو ودب نزي هزباو بوليتيكاو رئيتون من زبع زي سرح أقباب جاريسنا أي وعالنا يعني لا دحر منزاق ኣብ ማሕበራዊ መራኸቢታት ግን ስሞም ዘይተገልጸ ሕሳባት ክህልዎም ከም ዝኽእሉ ረጋጊጽ ኣላ ኣብ ኦስተርሱንድ ኣብ ዝርከብ ህንፃ መንበሪ ብዘጋጠመ ባርሓዊ ክልተ ሰባት ሞይቶም እቶም ግዳያት ኣብ ዕድመ ሰብዓታት ዝርከቡ ሰብኣይን ሰበይትን ምዃኖም ብፖሊስ ተገሊጹሎም ኣገልግሎት ውፅውፅዋ ነቲ ጻውዒት ለይቲ ቅድሚ ሰዓት 1 ፈርቓን ከም ዝበፅሖምን ሰባት ካብቲ ህንፃ ክወፁ ምግባሮምን ገሊፆም ኣለዉ ዝበዝሑ ፊንላንዳውያን ነቲ ብእስራኤል ኣብ ቃዛ ዝካየድ ዘሎ ወታደራዊ መጥቃዕቲ ከም ዘይቅበልዎ ብYLA ዝተኻየደ መጽናዕቲ ቃሊዖም እስራኤል ኣብ ዝሓለፈ ወርሒ ኣብ ቃዛ ዝወሰደቶ ስጉምቲ 60 ሚእታዊት ካብ ህዝቢ ኖርዌይ ዘይቅበሉ ክኾን ከሎ 21 ሚእታዊት ካብቶም ኣብቲ መጽናዕቲ ዝተሳተፉ ሰባት ድማ ደገፎም ሂቦም ኣለዉ ኣብ ዩኒቨርሲቲ ቱርኮ ተመራማሪት ሚድያ ኣኑ ከይቮንን ብቅድሚ ትማል ሶኒን YLA ኣብ ዝሃበቶ ሓበሬታ ውፅኢት መጽናዕቲ ማዕከና ዜና ብዛዕባ ኩናት ቃዛ ዘጽብጽቦ ግምት ብምእታው ኣዝዩ ዘገርም ምዃኑ ገሊጻ ንሳ ኣብ ፊንላንድ ኣጸባጽባቲ ኩናት ጥንቃቐ ዝመልኦን ብዙሕ ዋዕዋዕ ዘይተባህሉልን ምንባር ወሲኻ ገሊጻ ኣላ ግጭት ቃዛ ብዙሕ ዕቃበታት ብዘለዎ ገባቢ ተዘቲሉ እቶም ጸብጻባት ብሓፈሻ ነቲ ጉጅለ ሓማስ ዝፈጸሞ ኣረሚናዊ መጥቃዕትን መሰል ርእሰ ምክልኻል እስራኤልን ዘጉልሑ እዮም ነይሮም ክትብል ኣስፊሓ ገሊጻ በዚ ድማ ጸብጻብ ፊንላንድ ብዓብዩ ሃገራት ምዕራብ ኣብቲ ኩነታት ንዘለውና ኣቀራርባ ዘንጸባርቕ ምዃኑ ኣጠቓላሊ ርእይቶ ኣሂባላ ኣብ ሽወደን ግና ኣብ ክልቲአን ማለት እስራኤልን ቃዛን ብዙሕ ዝበለ ቁፅሪ ጋዜጠኛታትን ካልእ ምትእስሳርን ምህላው ግምት ብምእታው እቲ ዝወፅእ ዝነበረ ጸብጻባት ብዙሕ መለሳ ዝነበሮ እዩ መጽናዕቲ ደቂ ኣንስትዮን ደቂ ተባዕትዮን ብዛዕባ እቲ ኩናት ዝተፈላለየ ኣረኣእያ ከም ዘለዎም ኣነፂሩ ኣሎ ልዕሊ 3/4 ወይ 76 ሚእታዊት ደቂ ኣንስትዮ ንተግባራት እስራኤል ዘይቅበላ ክኾና እንከለዋ 43 ሚእታዊት ደቂ ተባዕትዮን 7 ሚእታዊት ደቂ ኣንስትዮን ንተግባራት እስራኤል ደገፎም ሂቦም ኣለዉ እዚ ድማ ምስ 35 ሚእታዊት ደቂ ተባዕትዮ ክነጻጸር እንከሎ ዝለዓለ ኣሃዝ እዩ ኮይቡነን እቲ ኣብ ክልቲኡ ፆታታት ዝተረኣየ ፍልሊ ርእይቶ ኣብቲ ኩናት ዝመቱ ልዑል ቁፅሪ ሲቪላውያንን ህፃናትን ኣብ ግምት ብምእታው ዝተኸስተ ምዃኑ ግምት ኣቐሚጣ ኣላ ተኾነ ግና ውድእ መልሲ ንምሃብ ካልእ ዓይነታዊ መረዳእቲ ከም ዘድሊ ኣስሚራትሉ ኣብ ቃዛ ካብ 7 ጥቅምቲ ጀሚሩ ልዕሊ 34500 ፍልስጤማውያን ክሞቱ እንከለዉ 77500 ድማ ምቑሳሎም ሚኒስትሪ ጥዕና ሓማስ ክሕብር ጸኒሑ ኣሎ ህልው ፍልሊ ርእይቶታት ሰባት ኣየናይ ሰልፊ ሃገሮም ይድግፉ ኣብ ዝብሉን ዝምርከሱ ይብል ዳሃሳስ ዋይሊ
ብፍላይ ደገፍቲ ጸጋማይ ኪዳን ነቲ ተግባራት ብጥሪ ዝነቕፉ ኮይኖም 200 ሚእታዊት ጥራይ ደገፎም ሂቦም ኣለዉ። ብኻልእ ሸነኽ ደገፍቲ ግሪን ሊግ 5 ሚእታዊት፣ ማሕበራዊ ዴሞክራሲ 9 ሚእታዊት ደገፍ ጥራይ ሂቦም ኣለዉ። እቲ ሕቶ ወሃብ ርእይቶ ንወታደራዊ ሓይልን ስትራቴጂን ድዩስ ወይስ ንሲቪላዊ ድሕነት ዝያዳ ቀዳምነት ዝህብ ዝብል እዩ ዝኸውን? እዚ ነቲ ውፅኢት ብገለ ደረጃ ከም ዝገልጾ ርግፀኛ እየ ትብል ኮይቡነን። ቀዳማይ ሚኒስትር እስራኤል ቤንያሚን ናተንያሁ ትማል ሰሉስ እስራኤል ኣብ ደቡብ ጋዛ ብትርከብ ከተማ ራፋሕ ኣብ ልዕሊ ሓማስ መሬታዊ መጥቃዕቲ ክትገብር ከም ዝሓሰበት ድሕሪ ምግላጹም እታ ከተማ ልዕሊ 1 ሚልዮን ፍልስጤማውያን ዝቕመጠላ ምስ ምዃና ብዛዕባ ቁፅሪ ሞት ሲቪላውያን ስክፍታታት እናወስኸ ምኻዱ እዩ ዝግለጽ ዘሎ። ሰልፊ ፊንላንድ እቲ እንኮ ብዝለዓለ ኣሃዝ ነቲ ተግባራት ዝደገፉ ኮይኑ 52 ሚእታዊት ስዕቡ ድማ ምንቅስቓስ ሕጂ 40 ሚእታዊት ሃገራዊ ጥምረት ከዓ 35 ሚእታዊት ደገፎም ሂቦም ኣለዉ። ብፅሒት ናይቶም ብዛዕባ እዚ ጉዳይ ርእይቶ ክህቡ ዘይከኣሉ ወይ ዘይደልዩ ሰባት ካብ ደገፍቲ ሰልፊ ህዝቢ ሽወደን 40 ሚእታዊት ክርስቲያናዊ ዲሞክራሲ ከዓ 37 ሚእታዊት እዩ። ብድሕሪ እዚ ኣሃዛት ኩሉ ግዜ ዝተፈላለየ ኣረኣያታት ኣሎ ክትብል ኮይቡንን ኣዘኻኺራ ኣብ ኩናት ጋዛ ዘሎ ተሓሳስባ ብሓፈሻ ኣብ ዲሲፕሊንን ስርዓትን እቲ ኩናት ከምኡውን ድሕነት ሲቪላውያን ሰብኣዊ መሰላትን ስቃይን ከም ዝግለጽ ርግፀኛ እየ ትብል። ኩሎም ፖለቲካዊ ውድባት ሃገር ብዛዕባ እቲ ግጭት ዝተፈላለዩ ርእይቶታት ክህልወን ምዃኑን እቲ መጽናዕቲ ድማ ማእከላይ ግምታት መፅሓይን እያ ገሊጻ ዘላ። ስለዚ ድማ ትብል ኮይቡነን ሓደ ሰብ ኣብ መንጎ ደገፍቲ ዝተፈላለዩ ውድባት ዘሎ ፍልልይ ኣመልኪቱ ስሙር መደምደምታ ክገብር ኣይግቦን። ብዘይካዚ ኣብ መንጎ መንግስትን ተቃዋምትን ዘሎ ዲናሚክስ ኣብዚ ኩናት ንዘሎ ርእይቶ ከም ዘጸሉ ትዳሳስ ወሲኹ ገሊጹ ኣሎ። ምስ ሃርሜኒ ሚድያ ከም ዘለኹም ክቡራት ሰማዕትና ኣብ መወዳእታ ስቶርሚ ዳንኤልሰን ዶናልድ ትራምፕን ነቲ ዝጸንሐ ምጾታዊ ዝምድና ኣፍ መዕበሲ ተባሂሉ ዝተኸፍለ ገንዘብን ብዛዕባ እዚ ጉዳይ ዘሎ ህዝባዊ ዝንታወ ንምውናን ክገብሮ ዝጸንሐ ውጥጥን ኣብዚ ዝካየድ ዘሎ መጋባእያ ጎሊሑ ይወፅእ ምህላው ተገሊጹ። እዚ ወጥርታት ከምኡውን ነዚ ዘሰንያ ንዋር ዝርዝራት ትማል ሰሉስ ኣብ ቤት ፍርዲ ወፂሎም። ኣብ ፖርኖግራፊያዊ ፊልምታት ትዋሳ ሚስ ዳንኤልስ ኣብቲ ታሪኻዊ ገበናዊ ፍርዲ ትራምፕ ምስክርነታ ንምሃብ ምቕራባ ቀንዲ መዛረቢ ብዛዕባ ማዕከናት ዜና ኣሜሪካ ኮይኑሎ። ሚስ ዳንኤልስ ኣብቲ ምስክርነት ዝበዝሐ ግዜ ምስ ትራምፕ ዝነበሮም ፆታዊ ዝምድና ኣብ ምዝርዛር የሕሊፋቶም። ዝናኾነ ትራምፕ ነቲ ክሲ ከም ዝነፅጎ ንምምልካት ርእሱ ክንቕንቕ ተራእዩ። ትራምፕ ናይ ሓሶት መዛግብቲ ንግዲ ብምቕራቡ ብ34 ገበናት ክሲ ቀሪቡሉ ኣሎ። እቲ ምስ ሚስ ዳንኤልስ ዝተኣሳሰር ክሲ ኣፋ ንምዕባስ $130,000 ንምኽፋል ዝተገብረ ፈተነ ዝምልከት እዩ። ንሱ ምስኣ ዝኾነ ፆታዊ ርክብ ከም ዘይፈጸመ እንተኾነ ግና ጠበቕኡ ነበር ማይክል ኮሄን ሚስ ዳንኤልስ ብዛዕባ እቲ ምስ ትራምፕ ፈጺመዮ ትብሎ ፆታዊ ርክብ ኣፋ ንኽትዓብስ ገንዘብ ከም ዝኸፈላ ተኣሚን እዩ። ንሳ ትማል ሰሉስ ኣብ ዝሃበቶ ምስክርነት ኣዝዩ ስእላውን ንሰማዒ ዘነውርን ዝርዝራት ፆታዊ ርክብ ብምዝራባ ጠበቓ ትራምፕ እቲ ክሲ ክስረዝ ሕቶ ኣቕሪቡ ምንባሩ ቢቢሲ ወሲኻ ጸብጺባ ኣላ። ባርኩብራት ሰማዕትና ንሎም ዝበልናዮም ዜናታት እዞም ክሳብ ሕጂ ክትከታተሎም ጸናሕኩም እዮም። ምሳና ብምጽናሕኩም ኣዚና እናመስገና በዚ ንሰናበተኩም ሰላም።